ከመይ ቀኒኹም? ስመይ ኤደን እበሃል። ሎማዓንቲ ከዓኒ ዝኾነ ነገር ብጣዕሚ ኣገዳሲ ዝኾነ ኢለ ዝሓስቦ ማለት እዩ ሒዘልኩም መፂአ ኣለኹ። ትዎ ከዓ ተስፋ ይገብር። የቐንየለይ ኣሕዋተይ። ክቡራት ኣሕዋት፣ ሎማዓንቲ ሒዘልኩም መፂአ ዘለኹ እምበኣረይ እንታይ ዓይነት ስጋ ኢና ንበልዕ ምፍላጥ ከድልየና እዩ። ስጋ ኣብ ማርኬት ዝሽየጥ ኩሉ ግዜ ስጋ ፅሩይ ስጋ ኣይኮነን። ሶ ክንገዝእ ከለና ክንጥንቀቕ ኣለና። ብ2013 ኣብ ዩኬ ማለት እዩ፣ ዩናይትድ ኪንግደም፣ በርገር ኪንግ እቲ ዝሸጥዎ በርገር ናይ ፈረስ ስጋ DNA ረኺቦም ማለት እዩ። ኣለኩም ኩሉ ጉግል ትገብርዎ ትኽእሉ ኢኹም። ድሓር ንምንታይ ፈረስ ስጋ ዲኹም ትጥቀሙ? እዚ ዎፐር እዩ ከዓ ዝበሃል እቲ በርገር ዓይነት። እወ፣ ከምኡ ኢና ንጥቀም ኣስገለ ኢሎም ማለት እዩ። ኣብ ኣሜሪካ ኣይፈለጥናን ዘለና ክሳዕ ሕጂ ማለት እዩ። ግን ንሕና ባዕልና ነብስና ክንሕልዋ ኣለና። እንተ ደኣ ዘይግድሰኩም ኮይኑ ዳትስ ኦኬ። እቲ ንሕና ግን እቲ ከም ናይ ኣቦታትና ኦሪት ንኽተል ማለት እዩ። እንታይ ዓይነት ስጋ ዝብላዕን እንታይ ዓይነት ዘይብላዕን ስለ ዝተነገረና ኣነ ንባዕለይ ብጣዕሚ እየ ፋሎው ዝገብር ማለት እዩ። ስትሪክት እየ ኣብ ከምኡ ክበፅሕ ከሎ። ሶ ዘይግድሸኩም እንተኾይኑ ዳትስ ኦኬ፣ ደሓን እዩ። ዋላ ነቲኦም ዝግደሱ ግድፍ ኣበሉልና ደሓን። ኣብዚ ማለት እዩ ሓደ ሓደ ኣርቲክላት ዝረኸብክዎ ካብ ጉግል፣ ጉግል ዝገበርክዎ ማለት እዩ። ኣብዚ ገይረልኩም ኣለኹ። እቲ ናቱ ሶርስ ዘለዎ ዝኾነ ነገር ክነግረኩም ከለኹ ሶርስ ዘይብሉ ክነግረኩም ስለ ዘይደሊ እቲ ኣርቲክል ዝረኸብክዎ ኩሉ ኣብዚ ዲስክሪፕሽን ባክስ ኣብኡ ፖስት ክገብረልኩም እየ፣ ቸክ ግበርዎ ኢኹም። እዚ ኩሉ ትሪእዎ ዘለኹም ከዓ በብዓይነቱ ዌብሳይታት ዝፀሓፍዎ ነቲ ስቶሪ ማለት እዩ። ናይ ኩሎም በብሓደ ክትሪእዎ ትኽእሉ ኢኹም። ክገድፈልኩም እየ። ሕጂ ኣብዚ እንታይ ይብለኩም ኣለዉ? በርገር ኪንግ ድሕሪ 10 መዓልቲ ማለት እዮም ሓቂ ምንጋር ኣብዮም ነይሮም። ድሕረይ እወ እሞ ንሕና ናይ ፈረስ ኢና ንሸይጥ ገለ ኢሎም ማለት እዩ። ነቲ ሳፕላይ ዝገብረሎም ዝነበረ ካብ ኣይሪሽ ዝበሃል ዓዲ ማለት እዩ፣ ንዑ ኸዓ ድራፕ ገይሮም ኣለዉ ማለት እዩ። ሕጅስ ድሕሪ ሕጅሲ ናይ ዎፐር በርገር ስኒ ሾርቴጅ፣ ሕፅረት ማለት እዩ፣ ሕፅረት ከጋጥመና እዩ ገለ ብሉ ኣለዉ። ኩሉ እቲ ኣርቲክል ናቶም ኣብዚ እቲ ሊንካት ማለት እዩ፣ እቲ ሊንክ ተኣከብክዎ ፖስት ክገብረልኩም እየ፣ ባዕልኹም ክተንብብዎ ምእንቲ። ኩሉ ግዜ ከዓ ኣንብብዎ ኢኹም ዝሰደልኩም። ገሊኦም ሰባት እዋ ኣበይ ድያ ትቕመጥ ኣልዕል ኣቢላ እያ ገለ ብሉ፣ ግን ሶርስ ዘይብሉ ኣነ ክዛረብ ስለ ዘይደሊ ከምቲ ዝበልኩኹም ኩሉ እዚ ኣርቲክላት ኣብቲ ታሕቲ ኣለኩም። ደሱ የሕዋት፣ ግን እዚ በርገር ትበልዕዎ ናይ ምንታይ ስጋ ምዃኑ ስለ ዘይትፈልጡ ኣብ ገዛኹም ሰሪሕኩም ክትበልዕዎ ኣነ ይምዕደኩም ማለት እዩ። ንኣብነት ሕጂ ኣነ በርገር ገለ ኣይብልዖም ናይ ደቀይ፣ ዋላ ኣነ በሊዐም ኣይፈልጥን እየ። ደስ ክብለና ከሎ ገለ ኣብ ገዛ ባዕለይ ይሰርሐሎም ማለት እዩ። ሪኢኹም ኣለኹም ቅድሚ ሕጂ ዝሰራሕክዎ ሰሪሐ ይህቦም። ወይ ከዓኒ ደርሆ ማለት እዩ። ናይ ደርሆ ስጋ እንተ ደኣ ቱ ማች ሓደ ሓደ ግዜ ደስ ኢልዎም ከዓ፣ እቲኦም ክልተ ደቀይ ቬጅተርያን እዮም። እታ ንእሽተይ ዳኒ ወደይ ስጋ ይበልዕን እዩ፣ ወላ ሓንቲ ይበልዕን እዩ ስጋታት ገለ መለ፣ ብጀካ ንእሽተይ ዓሳ ፍትን እምበር ካልእ ኣይበልዕን እዩ። እቲኣ ጓለይ ከዓ ቬጅተርያን እያ። እቲ ማእኸላይ ወደይ ከዓ ንሱ ከዓ ሓደ ሓደ ግዜ ከይድ ከሎ ከዓ በርገር ከይትበልዕ እየ ዝብሎ። ሶ ቺክን ሳንድዊች ይበልዕ ማለት እዩ። ሓደ ሓደ ግዜ ላይክ ኣብ 6 ወርሒ ሜቢ ኣብ ዓመት ሓንሳብ ገለ ተዘይኮይኑ ብጣዕሚ ኢና ስትሪክት። ሶ ናተይ ክነግረኩም ኢለ ደይኮንኩስ እቲኦም ክቡራት ኣሕዋት ኣብ ብስራሕ ቢዚ ኮንኩም ምርካብ ስኢንኩም ገለ ከይድኩም በርገር ትበልዑ ኩሉ ግዜ ሕሰቡሉ ኢኹም። ዋላ ሕጂ እዚ ዝተጣሕነ ስጋ ይገዝእን እየ ኣነ። እንታይ ከም ዘእትውሉ ስለ ደይንፈልጥ ስጋ ካብ ፅሩይ ቦታ ገዚአ ማለት እዩ። ኣለዉ ሓደ ፋርም ኣለዉ ድገዝአሎም፣ ጥቓ ገዛይ ኣለውኒ። ካብኡ ከይደ ፋርም ኣምፅኤ ማለት እዩ። ባዕለይ ይጥሕኖ፣ ቅድሚ ሕጂ ነጊረኩም ነይረ፣ ጥሒነ ባዕለይ ይጥቀም ማለት እዩ። ሶ ሓደራኻትኩም የሕዋተይ፣ ኩሉ ግዜ እዚ ዓድና ኣይኮነን፣ ኣብ ስደት ኢና ዘለና። እዚኦም ዓዲ ባህሊ የብሎምን። ባህሊ ስለ ደይብሎም ዝኾነ ነገር እዮም ዝበልዑ። ንሕና ኸ ከምኡ ክንከውን ኣይንኽእልን ኢና። ንሕና ኸ ባህሊ ኣለና፣ ተረዲእኩም? ሶ ንኸምኡ ኢለ ማለት እዩ። እቲ ናቶም ኢንፎርሜሽን ኣነ ዝረኸብክዎ ማለት እዩ ኣብዚ ዲስክሪፕሽን ባክስ ኣብኡ ክገብረልኩም እየ። ሓደ ሓደ ከዓኒ ከርእየኩም እየ ሽዑ ግዜ ዝነበረ ማለት እዩ። ኩሉ ሰብ፣ ብዙሕ ሰብ እዩ ብጣዕሚ ተቆጢዑ። ምክንያቱ ንሕናስ ፈረስ ክንበልዕ ኣይንደልን ኢና፣ ንምንታይ ዘይንገረና፣ ደይሕበረና፣ ንምንታይ ስቕ ኢልኩም ትብሉና፣ ሎውሱት ክንገብረልኩም ኢና፣ ክንከሰኩም ኢና ገለ ተባሂሉ ከማን ብዙሕ ይዝረብ ነይሩ። እንታይ ከም ዝገበርኩ ኣይተኸታተልክዎምን ብድሕሪኡ። ግን ከምዚታት ስለ ዘለዉ የሕዋተይ ተጠንቀቑ ክብለኩም ኢለ። ኩሉ ግዜ ካብ ትገዝእዎ ፍለጡ፣ ጽሩይ ቦታ ማለት እዩ። ከምኡ ጥራይ ክብለኩም ዝኽእል። That's all። ሕጂ ንሕና ፋሚሊ ማለት ኢና፣ ብዙሓት ፋሚሊ ኣለና ኣብዚ። ሳምታይምስ እንታይ ይገብሩ፣ ኩሎም ኮይኖም ብዕራይ የውድቑ ማለት እዩ። ሽዑ ንማቐሎ ኩላና ማለት እዩ። ሓሙሽተ ሽዱሽተ ሰብ ኮይና ንማቐሎ ምሽ። 6 7 ወርሒ ምግዛእ የድልየካን ተተኻኢሉ ማለት እዩ። ተደኣ ኣብ ፋርም ዘለዎ ቦታ ትቕመጡ ኮንኩም፣ ተዘይኮይኑ ከዓ ካብ ጽሩይ ቦታ ሪኢኹም ገለ ግዝኡ። እዚኣ እየ ክነግረኩም ዝደሊ ማለት እዩ። ሶሪ ፖስት ከይገበርኩ ቀንየ፣ ቁርብቲ ለይ ሰዓል ሒዛትና ቀንያ። ንእሽተይ ወደይ ዳኒ ሓሚሙ ካብ ሰዓል ኣምፂዋ ካብ ትምህርቲ ማለት እዩ። ኣብዚ ኸዓ ንዓይ ሒዛኒ። That's why ብዙሕ ፖስት ከይገበርኩ ቀንየ እሞ ይቕሬታ ግበሩለይ። ብዝተረፈ ኣብ ዝመፅእ ግዜ ክሳዕ ዝርእየኩም ደሓን ቀንዩ። የቐንየለይ ከዓ ስለ ኩሉ ነገር።